ክርስቲያን አቲ ሃይማኖት ምትግ ር በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሐራይም በዓል መጀመሪያ ክቡራንና እግዚአብሔር ቤተሰብ አሁን ለዓለም ትርከቡ ናይ ተዋህዶ ወይቲ ተኸታተልቲ ዝኾንኩም ቅዱስ ኣምላኽና እግዚኣብሔር ነዚ ሰዓት እዚ ብሰላም ብሂወትን ኣፅኒሑ ናይ በረኸት ተሳተፍቲ ንክንከውን እቲ ዘይሓልፍ ቃሉ ከዓ ንክንሰምዕ ብቕናይ ዕድመ ሰብ ፀጋ ገይሩ ስለዝሓለወና መጀመርያ ቅዱስ እግዚኣብሔር ዝተመስገነ ይኹን። ከመይ ኣለኹም? ቅዱስ እግዚኣብሔር በቢ ዘለናዮ ብሰላም ብሂወትን ክሕልወና ናቱ ሰናይ ፍቓድ ይኹን ኢልና ኣራይ በዓር ብሓፈሻ እቲ ቀፂሉ ቀሪቡ ዘሎ ሕቶ ብዛዕባ ታቦት ዝብል እዩ። ታቦት ኣብ ሓድሽ ኪዳን ታቦት ኣድላይ ድዩ? ኣድላይነት ኸ ብልክዕ ቅዱሳት መፅሓፍቲ ብዛዕባኡ ሲ ይምስክሩ ድዮም ዝብል እዩ። ስለዚ ናብዚ ቀጥታ ቅድሚ ናብቲ ሕቶ ቀጥታ ምምላስና እቲ ናይ መጀመርያ መሰረታዊ ነጥቢ ንሪኦ እንታይ እዩ? እስኪ ካብቲ ሽሙ ንጀምር። ታቦት ክንብል ከለና እንታይ እዩ ታቦት? ታቦት ክንብል ከለናስ እንታይ ማለት እዩ ታቦት ንዝብል ካብ ናይ ብሉይ ኪዳን ከም መበገስ ጌርና ናይ ታቦት መበገስ እዩ ብሉይ ኪዳን ስለ ዝኾነ እነዚ ከም መበገስ ዝኾኑና ገለ ፅማቅ ዝኾነ ሓሳባት ሒዝና ናብ ሓዲስ ኪዳን ክንከይድ ኢና። ታቦት ዝብል ቃል በቃሉ ክንሪኦን ከለና ካብ ቤተ ወይ ድማ ሓደረ ካብ ዝብል ናይ ግእስ ቤተ ካብ ዝብል ናይ ልግስ ዝወስደ ክኸውን ከሎ ካብዚ ድማ ብቐጥታ እቲ ናቱ ባኢት ዘር ታቦት ዝብል ብቐጥታ ዝወፀ እዩ። ስለዚ ናይዚ ከዓኒ መሕደሪ ዝብል ቀጥታዊ ዝኾነ ትርጉም ዘለዎ እዩ። ታቦት ኣብሉይ ኪዳን ንመጀመርያ ግዜ ዝተጀመረ ቤተ እስራኤል ን215 ዓመታት ዝኣክል ኣብ ግብፂ ብባርነት ድሕሪ ምፅንሖም ካብ ግብፂ ባርነት ብመሪሕነት ቅዱስ ሙሴ ክወፁ ምስ ጀመሩ ኣብ ሲና እምባ ካብ ኢድ እግዚኣብሄር ሊቀ ነቢያት ቅዱስ ሙሴ ክልተ ገጻት ዘለዎ ጽላት ከም ዝተቐበለ ዝገልጽ። ስለዚ ንመጀመርያ ግዜ ዝተጀመረ ድሕሪ ምርኮ ማለት ካብ ግብፂ ባርነት ነፃ ድሕሪ ምውፅኦም እዩ ነይሩ። ስለዚ ኣብዚ ግዜ እዚ እግዚኣብሔር ካብ ኢድ እግዚኣብሔር ክልተ ጽላት ሙሴ ተቐቢሉ እተን ዝተቐበለን ክልተ ጽላት ድማ እስራኤላውያን በዲሎም ምስሊ ምራኽ ሰሪሖም ከምልኹ ስለ ዝጀመሩ ብድሕሪኡ ድማ ሙሴ ተቆጢዑ ነተን ክልተ ጽላት ከም ዝሰበረን ይገልጽ። ብድሕሪኡ ግን እግዚኣብሔር ንሙሴ ቅረፅ ከም ዝበሎ ከምቲ ዘርኣዮ ገይሩ ቀሪፁን ከም ዝሰርሐ ኣብተን ክልተ ዝቐለፀን ጽላት ድማ እግዚኣብሔር በዓሉ ነተን 10 ትእዛዛት ብኢድ እግዚኣብሔር ብኢድ ሙሴ ተቐሪፁም ዝተሰርሐ እቲ ፅሕፈት ግን እግዚኣብሔር ከም ዝፀሓፎ ይገልፅ እዩ። ስለዚ እዚ እምበኣር ስለዚ ታቦትን ጽላትን ክንብልን ከለና ክልቲኡ ዝተፈላለዩ እዩ። ታቦት ክብል እንከሎ ናይቲ ጽላት መሕደር እዩ። ጽላት ማለት ቃል ብቃሉ ክሪኦ እንከሎ ድማ ሰሌዳ ማለት እዩ። ሰሌዳ ዝተባሃለ ከዓኒ እቲ ጽላ እቲ ስም እቲ 10 ትእዛዛት ዝተፃሕፈሉ ቃሉ ዝተፃሕፈሉ ነቲ ቃሉ ዝተሸከመ ጽላት ይበሃል። ነቲ ቃሉ ዝተሸከመ ጽላት መሕደሪኡ ዝኾነ ድማ ታቦት ኢልና ንፅውዖ። ስለዚ እዚ ታቦት እዚ እዚ ጽላት እዚ ወይ ድማ ታቦት ምስ ተሰርሐ ድማ እግዚኣብሔር ንዕኡ መሕደሪ ዝኸውን ድንኳን ክሰርሕ ንሙሴ ኣዚዝዎ እዩ። እዛ ድንኳን እዚኣ ታቦቱ ዝሓድርላ እቲ ጽላ ዝቕመጠላ ቦታ እያ ነይራ። እዚ ምስ ኮነ ድማ ብድሕሪኡ ነዚ ታቦት እዚ ነታ ድንኳን ዘገልግሉ ከዓኒ ካብ መንጉኡ ንሌዋውያን መሪፁ ብክህነት ከገልግልዎ ድማ እግዚኣብሔር መሪፁ። ስለዚ እዞም ብክህነት ዘገልግልዎ ዝነበሩ ሌዋውያን እዮም ነይሮም። ንመጀመርያ ግዜ ዝተመርፀ ሊቀ ካሂናት ኮይኑ ዝተሸመ ድማ ኣብዚኦም ድማ መን እዩ ነይሩ? ሊቀ ነቢያት ቅዱስ ናይ ሙሴ ሓዊ ዝነበረ ኣሮን እዩ ነይሩ። እቶም ካብ ኣሮን ዝተወልዱ ክልተ ደቁ ድማ ከም ካህናት ኮይኖም የገልግሉ ነይሮም። ካብዚ ወፃኢ ድማ ብሓፈሻ እቶም ሌዋውያን ተባሂሎም ዝፅውዑ ንኣብነት ከም በዓል ደቂ ሙሴ ካልኦ ዝኣመሰሉ ብሓፈሻ ድማ ከም ሓደ ነገድ ኮይኖም ኣብ ቤተ መቅደስን ኣብ ዝርኡን ዝኾኑ ድማ ከም ነገድ ተባሂሎም ድማ ይፅውዑ ነይሮም ማለት እዩ። እዚ ክኸውን ከሎ የሓፈሻዊ ኣቃሙ ክንሪኦ ከለና ድሓር ግን ኣብ ሓዲስ ኪዳን ንናይ ደቀ ነቢያት
ማለት ናይ ሊቀ ካህናት ቦታ ዘተከ ጎይታናን አምላኽናን መድኃኒናን ኢየሱስ ክርስቶስ እዩ። እሱ ጥራህ ይኮነን ሊቀ ካህናት ዘተከ ጥራህ ዘይኮነስ ነቲ ቦታ መስዋዕት ከይተረ ዘተከ ምክንያቱ ንሱ ገንሸን መስዋዕትና ኮይኑ መስዋዕት ኮይኑ ዝቀረበ ከምቶ ቢዮሐንስ ወንጌል ምዕራፍ 1 ፍቅድ 29 ኑዋ በግኡ ለእግዚአብሔር ዘይአትት ኃጢአት ዓለም ከምዙ በሎ ናይ ዓለም ኃጢአት ዘሰሽሪ ገንሸል በግዕ እንሆ ኢሉ ከምዙ ጠቀሶ ነቲ መስዋዕቱ ነቲ ሊቀ ካህናት ዝተከ ጥራህ ኣይኮነ ነቲ መስዋዕት ከይተረፈ መስዋዕቱ ኮይኑ ዝቀረበ ንሱ በዓል እዩ። ከምቶ ሳኽ ዝጥራህ ኣይኮነ ነቲ ዝቀርብ መስዋዕቲ ከም መስዋዕቲ ኣቕራቢ ኮይኑ ዝቀረበ ሊቀ ካህናት ጥራህ ዘይኮነ ነቲ መስዋዕት ዝቅበል ዝነበረ ንሱ በዓል እዩ ነይሩ። ስለዚ በዚ ምክንያት እዚ ነቲ ሊቀ ካህናት ዝተክኦ ዘለዓለማዊ ሊቀ ካህናት ናይ ቤተ ክርስቲያን ሊቀ ካህናታ ሕጂውን ክርስቶስ ጥራሕ እዩ። ካልእ ሊቀ ካህናት የብላ ንሱ ምክንያቱ ሊቀ ካህናት ክንብሎን ከለና ዘለዓለማዊ ከም ናይ ብሉይ ኪዳን ንግኖ ድማ ስጋዕ ዘሎ ዘገልግል ድሓር ግን ዝሓልፍ ብካልእ ዝትከ ኣይኮነን ዘለዓለማዊ ከምቲ መስዋዕቱ ዘለዓለማዊ ዝኾነ ሊቀ ካህንነቱ ድማ ዘለዓለማዊ። ስለዚ ቤተ ክርስቲያን መስዋዕታ ዘለዓለማዊ እዩ፣ ኢየሱስ ክርስቶስ ድማ ዘለዓለማዊ ሊቀ ካህን እዩ ኢልና ኢና ንፅውዖ። ካብዚ ወፃኢ ነቶም ካህናት ዝተክኡ ድማ መን እዮም ተልና ሎሚ ኣብ ቤተ ክርስቲያን ኮይኖም ነቲ ናይ ሓድሽ ኪዳን መስዋዕቱ ዝስውኡ ካህናት እዮም። ንሌዋውያን ዝተክኡ ድማ ዲያቆናት እዮም። ስለዚ ብከምዚ ዓይነት መተክኣታ ዝተተክኡ ነታ ድንኳን ኦሪት ዘገልግሉ ከም ዝነበሩ ኢና ንምልከት። ስለዚ ከምቲ ኣቐዲሙ ዝተነግረ ታቦትን ፅላትን ፍልልዩ እዚ ይመስል። ታቦት ንበይኒ እዩ፣ ፅላት ድማ ንበይኒ እዩ። ሕጂ እቶም ዝተወሰኑ ኣልዒልናዮም ዘለና መሰረታዊን ኪዳናት ኣብ ሓድሽ ኪዳን ኣለዉ ድዮም ንግልገለሎም ከ ኣለና ዲና ዝብል ክንሪኦም መሰረታዊ ነገር እዩ። ንዚ ምናልባት ከም ፅምቅ ሓሳብ መትሓዝ ምእንቲ ክኾነና ኢና ምፂና እዩ። ኣብ ብሉይ ኪዳን ድንኳን ኦሪት ነይረያ፣ ኣብ ውሽጣ ታቦት ነይሩ እዩ፣ ኣብ ውሽጢ እቲ ታቦት ፅላት ነይሩ እዩ። ነታ ድንኳን ኦሪት ዘገልግልዋ ድማ ሓደ ሊቀ ካህናት ከምኡ ድማ ካህናት ካብ ሌዋውያን ዝተወልዱ እቲ ቀዳማይ ሊቀ ካህን ክኸውን ከሎ እቲ ካልኣይን ሳለሳይን ድማ ካህናት ኮይኖም የገልግሉ ነይሮም እዮም። ስለዚ ብከምዚ ዓይነት ኣቃውማን ቅርፅን ዝቆመት ናይ ብሉይ ኪዳን ድንኳን ኦሪት በዞም ሰለስተ ነገራት እዚኣቶም እናገልገለ ትኸይድ ነራ ብሊቀ ካህናትን ብካህናትን ማለት እዩ። ስለዚ በዚኦም እናተገልገለ ትኸይድ ዝነበረት እያ ነራ ማለት እዩ ብካልእ ኣባህላ። ኣብ ሓድሽ ኪዳን ብሓፈሻ ክንሪኦም ከለና ግን ብዓብዪ ማለት እየ እቲ ፅላት ዝበሃልን ታቦት ዝበሃልን ምስዋዕ ዝበሃልን ሓደ እዩ። እዚ ከም ናይ ብሉይ ኪዳን ዝተፈላለየ ኣይኮነን። ነቲ ፅላት ታቦት ንብሎ፣ ነቲ ታቦት ፅላት ንብሎ፣ ነቲ መሰውኢ ድማ ምስዋዕ ኢልና ንፅውዖ ዝተፈላለየ ከም ናይ ብሉይ ኪዳን ርእሱ ዝኸኣለ ንበይኑ ታቦት፣ ንበይኑ ፅላት፣ ንበይኑ ምስዋዕ ዝበሃል የብልናን ማለት እዩ። ስለዚ ከም ተወሳኺ ድንግል ማርያም ታቦት ተባሂላ ትፅውዕያ። ድንግል ማርያም ታቦት ኣማናዊት ታቦት ምሳሌያዊት ታቦት ግን ኣይኮነትን፣ ኣማናዊት ታቦት እያ። ስለዚ ኣብ ሓድሽ ኪዳን ከምቲ ናይ ቀደም ተገሊጹ ዝነበረ ናይ ቃል ኪዳን ታቦት ይበሃል ነይሩ። ስለዚ ናይ ሕጂ ታቦት ናይ ቃል ኪዳን ታቦት ተባሂሉ ይፅዋዕ እዩ። ምክንያቱ ስጋይ ዝበልዐ ደመይ ዝሰተየ ናይ ዘለዓለም ሂወት ኣሎ ተባሂሉ ኣብ ዮሃንስ ወንጌል ምዕራፍ 6 ፍቕድን 56 ዝተገልፀ ቃል ዝፍፀመሉ ስለዝኾነ ናይ ቃል ኪዳን ታቦት ኢልና ንፅውዖ። ከምኡ ድማ እዚ ናይ ሎሚ ፅላት ኢልና ውን ንፅውዖ ኢና። ንምንታይ እንተ ደኣ ተባሂሉ ስመ እግዚኣብሔር ዝተቐርፀሉ ስመ እግዚኣብሔር ዘለዎ ኣልፋ ወኦ ቀዳማዊ ወዳሂራዊ ዝብል ዝተፃሓፈሉ ውን ስለዝኾነ ፅላት ተባሂሉ ይፅዋዕ፣ ቃሉ ዝተቐርፀሉ ስለዝኾነ። ከም ተወሳኺ ድማ ታቦቶ መስዋዒ ተባሂሉ ውን ይፅዋዕ እዩ። መስዋዒቲ እቲ ናይ ሓድሽ ኪዳን መስዋዒቲ ዝስዋዕ ኣብ ልዕሊኡ ስለዝኾነ ታቦተ ምስዋዕ ናይ መስዋዒቲ ታቦት ተባሂሉ ውን ይፅዋዕ ማለት እዩ። ስለዚ እዚ ካበልና ኣብ ብሉይ ኪዳን ክልተ ዓይነት ምናልባት ነዚ ከም ምሳሌ ዝኾኑና ናይ ብሉይ ኪዳንን ናይ ሓድሽ ኪዳንን ታቦት ሓደ ድዩ ናብ ዝብል ሕቶ መልሲ ምእንቲ ክንመፅእ ነዚ ኣብነት ዝኾኑና ኣቐዲምና ክንገልፅ ኢና። ንሱ ከዓ እንታይ እንተዳተባይቲ ናይ መጀመርያ ኣብ ብሉይ ኪዳን ዝቐርብ ዝነበረ መስዋዕት እዩ። ኣብ ብሉይ ኪዳን ዝቐርብ ዝነበረ መስዋዕት ክልተ ዓይነት መስዋዕት እዩ። እቲ ቀዳማይ ካብ እንስሳ ዝቐርብ ዝነበረ መስዋዕት ክኸውን ከሎ እዚ መስዋዒት ይበሃል ነይሩ። እቲ ካልኣይ ካብ ኣትክልቲ ወይ ድማ ካብ ዝርእቲ ዝቐርብ ክኸውን ከሎ ንሱ ድማ እንታይ ይበሃል ነይሩ? ቁርባን ተባሂሉ ይፅዋዕ ነይሩ። እዚ ክልተ ዓይነት መስዋዒት እዚ እዩ ኣብ ብሉይ ኪዳን ዝቐርብ ነይሩ ማለት እዩ። እዚ ካብ ኮነ ኣብ ብሉይ ኪዳን ዝቐርቡ ክልተ ዓይነት
መስዋዕትታት ዝነበሩ ኾኑን ኩሉ ኣብ ሓድሽ ኪዳን ዝቐርብ መስዋዕት ግን ሓደ መስዋዕት ጥራይ እዩ። ስለዚ ንቅዱስ ቁርባን ቁርባን ንብሎ ኢና፣ ንቅዱስ ቁርባን ድማ መስዋዕት ንብሎ ኢና። መስዋዕት ዝተባህለሉ እቲ ቀንዲ ምኽንያት እቲ ቁርባን ዝተባህለሉ እቲ ቀንዲ ምኽንያት ካብ ኣዝርእትን ካብ ኣኖ ድማ ካብ ኣትክልትን ስለ ዝቐርብ እዩ። ምኽንያቱ ስጉኡ ካብ ስርናይ ደሙ ድማ ካብ ወይኒ ስለ ዝቐርብ በዚ ምኽንያት እዚ ቁርባን ዝብል መፀውዒ ስም ሂብ እዩ። ኖ ድማ እዚ ድማ መስዋዕት ዝብል መፀውዒ ስም ዝተዋህቦ ድማ መለኮታዊ ኖ ድማ መለኮታዊ ዝኾነ ስጋ ስለ ዝቕየር፣ ዋላ እኳ እቲ ንመስዋዕት ዝቐርብ ስርናይን ወይንን እንተኾነ ብፀሎተ ቅዳሴ ከቢሩ መለኮታዊ ስጋ መለኮታዊ ደም ናብ ምዃን ስለ ዝቕየር ድማ መስዋዕቲ ተባሂሉ ይፅዋዕ። ስለዚ ነዚ ክልቲኡ ስም እዚ ኣጣሚሩ ሒዙ ይርከብ ኣብ ሓድሽ ኪዳን። ኣብ ብሉይ ኪዳን ግን እዞም ክልተ ኣስማት እዚኣቶም ዝተፈላለዩ ዝቐርቡ ክልተ ዓይነት መስዋዕቲ ዝወሃቡ ዝነበሩ ኣስማት እዮም ነይሩ። ነቲ ካብ እንስሳ ዝቐርብ መስዋዕት እምበር ነቲ ካብ እንስሳ ዝቐርብ ቁርባን ተባሂሉ ይፅዋዕ ኣይነበረን። እቲ ካብ ኣትክልትን ካብ ኣዝርእትን ዝቐርብ ድማ ቁርባን ዳኣ እምበር መስዋዕቲ ተባሂሉ ይፅዋዕ ኣይነበረን። ናይ ሓድሽ ኪዳን መስዋዕቲ ግን ነዚ ክልተ ስም እዚ ኣጣሚሩ ስም ዝተዋህበ እዩ። ምክንያቱ ከምቲ ኣቐዲምና ዝገለፅናዩ ካብ ኣዝርእትን ካብ ኣትክልትን ዝቐርብ ስለ ዝኾነ ቁርባን ተባሂሉ ናብ ፍጹም ዝኾነ መለኮታዊ ስጋ ዝቕየር ስለ ዝኾነ መለኮታዊ ደም ዝቕየር ስለ ዝኾነ ድማ መስዋዕቲ ተባሂሉ። ስለዚ ሎሚ ኣብ ሓድሽ ኪዳን ኣብ ቅዱስ ቤተ ክርስቲያን ኣብ ቤተ መቅደስ ዝቐርብ ናይ እንስሳ መስዋዕቲ የለን። ኣብ ቤተ መቅደስ ዝቐርብ ናይ ኣዝርእትን ናይ ኣትክልትን መስዋዕቲ የለን። ናይ ሓድሽ ኪዳን መስዋዕትና መን እዩ? ክርስቶስ እዩ። ስለዚ ክርስቶስ ስለ ዝኾነ በዚ ምኽንያት እዚ እዚ ክልተ ስም እዚ ነቲ ሎሚ ንቕርቦ ንቕበሎ ዘለና ናይ ክርስቶስ ስጋን ናይ ክርስቶስ ደምን ስለ ዝተክኦ እዚ ስም እዚ ክልቲኡ ንናይ ክርስቶስ ስም መፀውዒ እንጥቀመሉ እዩ ማለት እዩ። ስለዚ እዚ እንተደኣ ኮይኑ እቲ ዝሓፈሻ ክንገልፆ ዝደሊናዮ ዘለና ዓብ ነጥብ እንታይ ተደኣ ተባሂሉ ኣብ ሓድሽ ኪዳን እዞም መስዋዕትታት እዚኣቶም የለውን ኢና ንብል ዘለና። እዚኣቶም የለውን እንተደኣ ኮይኖም እቲ ስሞም ግን ኣሎ። እቲ ስሞም ኣይለቐቐን ንሳቶም ግን የለውን። ስሞም ከይለቐቐ ንሳቶም ግን ዘየለዉ ኣብ ቤተ ክርስቲያን እዮም። ስሞም ስለ ዘሎ ኣለው ክንብል ኣይንኽእል ኢና። ሎሚ ናይ እንስሳ መስዋዕቲ ኣብ ቤተ ክርስቲያን የለን፣ መስዋዕቲ ግን ኣሎ። ሎሚ ከም ናይ ቀደም ናይ ኣዝርእቲ መስዋዕቲ ኣብ ቤተ ክርስቲያን የለን፣ ቅዱስ ቁርባን ግን ኣሎ። ምክንያቱ ቅዱስ ቁርባን ኢልና ንፅውዕ ዘለና ንስጉኡን ደሙን እዩ። መስዋዕት ኢልና ንፅውዕ ዘለና ንስጉኡን ደሙን እዩ። ልክዕ ከምዚ ድማ እዩ ልክዕ ከምዚ ገሊፅናዮ ዘለና ድማ ኣብ ብሉይ ኪዳን ታቦት ነይሩ እዩ። ሕጂ ግና ኣብ ሓድሽ ኪዳን ግን ኣብ ውሽጢ ቤተ ክርስትያን ልክዕ ከምቲ ናይ ብሉይ ኪዳን ታቦት ኣብ ሓድሽ ኪዳን ከምኡ ዓይነት ልክዕ ዝኾነ ዓይነት ታቦት ግን የብልና። ታቦት ናይ ብሉይ ኪዳን የብልናን ከም ናይ ብሉይ ኪዳን የብልናን ማለት ግን ታቦት የብልናን ማለት ኣይኮነን። ናይ ብሉይ ኪዳን ታቦትን ናይ ሓድሽ ኪዳን ታቦትን ዝተፈላለየ እዩ። እቲ ስም እኳ እንተዘይለቐቐ ታቦትና ግን ልክዕ ከም ናይ ብሉይ ኪዳን ታቦት እዩ ማለት ኣይኮነን። ልክዕ ከምቲ ኣቐዲምና ዝገለፅና እዩ ንመስዋዕትና ቁርባን ኢልና ስለ ዝፀዋዕናዮ ልክዕ ከም ናይ ብሉይ ኪዳን ቁርባን እዩ ማለት ከም ዘይኮነ ኩሉ ከምኡ ድማ ነቲ ናይ እንስሳ መስዋዕት ኣብ ብሉይ ኪዳን ዝነበረ ንናይ ሓድሽ ኪዳን መስዋዕት ኢልና ስለ ዝፀዋዕናዮ ንናይ ብሉይ ኪዳን ንናይ እንስሳ መስዋዕት ልክዕ ከም ዓይነት እዩ ንዝብል ዝገልፅ ከም ዘይኮነ ኩሉ ታቦት ዝብል መፀውዒ ስም ከዓ ምጥቃምና ንናይቲ ብሉይ ኪዳን ዝነበረ ታቦት ብልክዕ ዝገልፅ ኣይኮነን። ምክንያቱ ናይ ብሉይ ኪዳን ታቦትን ናይ ሓድሽ ኪዳን ታቦትን ፍልሊ ኣለዎም። ንኣብነት ናይ ብሉይ ኪዳን ታቦት እንተደኣ ወሲድና እስኪ ክንገልፅ ናይ ብሉይ ኪዳን ታቦት ከመይ ዓይነት ታቦት እዩ እንተልና ናይ ብሉይ ኪዳን ታቦት ናይ ሳንዱቅ ቅርፂ ዘለዎ ዓብ ሳንዱቅ ናይ ሳንዱቅ ቅርፂ ዘለዎ ዓብ እዩ ነይሩ። ነዚ ድማ ብ4 ሰባት እንተዘይኮይኑ ብሓደ ሰብ ክልዓል ዝኽእል ኣይነበረን። ኣብ ውሽጡ ድማ እዚ ታቦት እዚ ክልተ ፅሌ ተባሂለን ዝፅዋዓ ክልተ ግፅላት ዘለዎን ነይሩ። ኣብ ልዕሊኡ ድማ 10 ትእዛዛት ዝተቐርፀሉ ነይርዎ እዩ። ከምዚ ዓይነት ልክ ዓይነት ኣሰራርሓ ቅርፂ ግን ኣብ ሓድሽ ኪዳን የለን። ስለዚ ኣብ ሓድሽ ኪዳን ከምቲ ኣቐዲምና ዝገለፅናዮ እንተደኣ ኮይኑ ኣብ ሓድሽ ኪዳን የለን እንተደኣ ኢልና እዩ። ኣብ ብሉይ ኪዳን ልክዕ ከምቲ ናይ ድሕነትን ስርየትን መስዋዕቲ ዝስዋዓሉ ዝነበረ ታቦት ማለት ናይ ዝስዋዓሉ ዝነበረ ታቦት ከም ዝነበረ ኩሉ ሕጂ ቅዱስ ቁርባን ንመስዋዕቲ ዝቐርበሉ ታቦት ኣብ ሓድሽ ኪዳን
ታቦት ይልና ንጹዖ አለናውን እዚ ከመይ አይነት እዚዩ ቴልና ከመይ ዝመስል ንዝብል ንምግላጹም እንት ከገዘና እንዳገለጽና የና ክንከይ ከምቲ ስለዚ እዚ እንተዳ ኮይኑ በሐፈሻውን ክንሪዮን ከለና እዚ ግን ካፍቲ ናይ ብሉይ ኪዳን ዝነበረ ታቦት ዝተፈልዩ ስሚል አሒዙም በር ሓደ ብግብሪ ካልአይ ብሚስጢር ሳልሳይ ብኣሰራርሓ ራብዓይ ድማ ብዝተፃሓፈሉ ፅሕፈት ዝተፈላለየ ስለዚ ነዘን ኣርባዕተ ነጥብታት እዚኣተን ካብ ናይ ብሉይ ኪዳን ታቦት ፍሉይ ከም ዝኸውን ይገብሮ ናይ ሓድሽ ኪዳን ታቦት ማለት እዩ። ስለዚ ታቦት ኣለና ክንብልን ከለና ካብ ናይ ብሉይ ኪዳን ዝተፈለየ ታቦት ከም ዝኾነ ብዝግባእ ክንርድኦ ይግባኣና ማለት እዩ። ስለዚ እዚ እንተደኣ ኮይኑ ብሓፈሻ ታቦት ኣለና እዚ ዘለና ታቦት እዚ ግን ንሕና ጥራሕ ኣይኮነን ታቦት ኣለና ንብል እተን ካልኦት ኣሃት ተባሂለን ፅዋዓ ኣብያተ ክርስትያናት እውን ታቦት ኣለዎን። ምናልባት ካብናትና ታቦትን ዝተፈለየ ክኸውን ይኽእል። ናይ ህንዲ ቤተ ክርስትያን፣ ናይ ግብፂ ቤተ ክርስትያን፣ ናይ ኣርመን ቤተ ክርስትያን፣ ናይ ሶርያ ቤተ ክርስትያን እዚኣተን መሰዊኡ ዝጥቀማሉ ታቦት ኣለወን። ምናልባት እቲ ፍልልይ ዘሎ ኣብ ምንታይ እዩ እንተዳ ኢልና ኣብ ኣሰራርሓ ወይ ድማ ኣብቲ ስርዓት እዩ ፍልልይ ዘለና። ስርዓቱ ግን ፍልልይ ኣለና። ንኣብነት ግብፃውያን ከም ኣብነት ንውሰድ እንተዳ ተባሂሉ ግብፃውያን ብዙሕ ግዜ ልክዕኖ ድማ ብዙሕ ግዜ ዝጥቀሙ እንታይ እንተዳ ተባሂሉ ግብፃውያን መብዛሕትኡ ግዜ ዝጥቀምሉ ነገራት ኣሎ። ምስ ግብፃውያንን ኣባናን ዘሎ ፍልልይ እናወዳደርና ክንገልፆ ኣገዳሲ ስለዝኾነ ንኣብነት ኣባና ዘሎ እንተዳ ተመልኪትና ንታቦት ፍሉይ ዝኾነ ዝፍፀም ስርዓት ኣለና። ማለት ናይ ቡራኬ ስርዓት ዝፍፀም ኣሎ። ነቲ ታቦት ናይ ስመ ስላሴ ይቅረፀሉ፣ ስመ ስጋዊ ይቅረፀሉ፣ ናይ ሓደ ስም ቅዱስ ወይ ድማ ናይ ሓደ ፃድቅ ስም ይቅረፀሉ። እዚ ጥራሕ ኣይኮነን፣ ብቅዱስ ዝኾነ ቅብኢ ብቅዱስ ሜሮን ድማ ብግቡእ ዝኾነ ስርዓት ከም ዝኸብር ይግበር። እዚ ጥራሕ ዘይኮነ ኣብ ክብረ በዓላትን ኣብ ካልእ ፍሉይ ዝኾነ ኣጋጣሚታትን እውን እቲ ታቦት ብዑደት ከም ዝዕጀብን ከም ዝኽበርን ንገብር ኢና። ኣብተን ካልኦት ኣሃት ኣብያተ ክርስትያናት ብፍላይ ኣብ ግብፂ እንተደኣ ተመልኪትና ግን ከምዚኣቶም ዝኣመሰሉ ስርዓት የብለንን። ዋላ እኳ እንተዘይብለን ነገር ግን ንሕና ዋላ እኳ እንተዘይብለን ንሳተን ዝጥቀማሉ ነገራት ግን ኣሉ። እንታይ እንተደኣ ተባሂሉ ዝጥቀማሉ ነገር እንተደኣ ተባሂሉ ሓደ ቤተ ክርስትያን ካህንፃን ከለዋ ነቲ ዝሓነፃዎ ቤተ ክርስትያን ብክልተ መገዲ ይኽብሮ፣ ወይ ናይቲ ቅዱስ ኣስከሬን ኣብቲ ቦታ ክመፅእ ኣሎ፣ ወይ ድማ ናይ ካልኦት ኣቐዲሞም ዝነበሩ ቅዱሳን ኣስከሬንን ወይ ድማ ሓመዶም ተኣስከረን ዝተንክፉ ሓመድን ከይተገብረሉ በዚ ምክንያት እዚ ከይከበረ ግን ቅዳሴን መስዋዕትን ኣይግበረሉን። ንሕና ሓድሽ ቤተ ክርስትያን ነቲ ሓድሽ ታቦት ብሜሮንን ብስርዓተ ቡራኬን ከም ዝኸብር ኩሉ ንሳቶም ድማ ልክዕ ብከምዚ ዓይነት ኣገባብ የኽብርዎ ማለት እዩ። ስለዚ ብሓፈሻ እቲ ኣገባቡ ክንሪኦን ከለና ነዚ ዝገልፅ ክኸውን እንከሎ ኣብ ሓድሽ ኪዳን ታቦት ቤተ ክርስትያን ንክጥምቀም ዘፍቀደላ ሕጊ ስለ ዘለዋ ብኸም ዓይነት መለክዕ ቤተ ክርስትያን ትጥቀም እያ። ንኣብነት ኣቐዲሞም ዝነበሩ ቅዱሳት መፃሕፍት ብዛዕባ ታቦት ዝገለፆ ንፁር ዝኾነ መረዳእት ኣሎ። እንታይ ትንቢተ ሚልክያስ ምዕራፍ 11 እንተዳ ተመልኪትና ከምዚ ይብል፣ ስመይ ካብ ምብራቅ ፀሓይ ክሳብ ምዕራባ ኣብ ማእከል ኣሕዛብ ዓብይ እሞ ኣብ ኩሉ ቦታ ንስመይ ዕጣን ይዓጥኑ፣ ንሱእ መስዋይቲ ድማ የቕርቡለይ ኣለዉ። ንስኻትኩም ግና መሰዊ እግዚኣብሔር ከምቲ እዩ ብምባልን ኣብኡ ዝነዓቅክምዎ መግቢ ብምቕራብን ተዋርዱኒ ኣለኹም ይብል። ስለዚ ብስመይ ካብ ምብራቅ ፀሓይ ስጋዕ ምዕራብ ፀሓይ ዕጣን ክዓጥኑለይ ኢሉ ሓደ፣ ንስመይ ዕጣን ይዓጥኑ ንፁህ ዝኾነ መስዋዕቲ ድማ ይቕርቡለ እዩ። ስለዚ ካብ ምዕራብ ፀሓይ ክሳብ ምእታው ፀሓይ ዕጣን ከም ዝዕጠን መስዋዕቲ ድማ ከም ዝቐርበር እዩ። እዚ መስዋዕቲ ዝቐርበሉ ታቦት ስለ ዝኾነ ድማ ቤተ ክርስትያን ነዚ መስዋዕቲ እዚ መቕረቢ ዝኸውን ታቦት ኣለዋ። ትንቢተ ኢሳያስ ምዕራፍ 19 ፈ 19 ከምዚ ይብል፣ በታ መዓልቲ እቲኣ ኣብ ማእከል ሃገር ግብፂ መሰዊኢ ንእግዚኣብሔር ክስርሕ መሰዊ ኢሉ። ንሕና መሰዊ ኣለና፣ ቅዱስ ጳውሎስን ንዕብራውያን ሰባት ኣብ ፀሓፈሉ መልእኽቱ መሰዊ ኣለና ኢሉ ዕብራውያን 13 ፍቕዲ 11 ከምዚ ይብል፣ ንሕና መሰዊ ኣለና እቶም ነታ ድንኳን ዘገልግሉ ግና ካብኡ ክበልዑ መሰል የብሉም። ስለዚ መሰዊ ኣለና ንሕና። እዚ መሰዊ እዚ ግን ካብ ናይ ብሉይ ኪዳን መሰዊ ዝተፈልየ መሰዊ እዩ። ቀዳማይ ብኣሰራርሑ፣ ካልኣይ ኣብ ውሽጡ ዘሎ ብግብሪ። ስለዚ ብሓፈሻ በቶም ኣርባዕተ ዝጠቐስናዮም ነጥብታት ፍልልይ ኣለዎ። ንኣብነት እስኪ
ፍላይ ምስናይ ግብጽ ዘሎ አሰራራሐ ፍልልዩን ታይ ከም ዝኸውን ንስተወሰነ ሐሰራት ክንገልጽ አገዳ ስለዝኾነ ነተነጠታት ክንጠቅስ ፍላይ ፋዞር ቴድሮስ መላቲ ተባይሎም ጽዋ አብቦ ናይ ግብጽ አፍቲ ዘ ሃውስ ኦፍ ጋድ ዝብል መጽሐፎም ብንጹር ብዛዓባዚ ንጹር ዝኾነ መረዳእታ ጌሮም ገሊጹማሎም ታቦት ከም ዘሎ እዚ ታቦቶም ድማ እንታይ እንታይ አይነት ከም ዝዳሉ ስለዚህ ግብጻውያን ታቦት ከዳሉን ከሎ ቀዳማይ ንታቦቶም በእምነ በረድ ይዳሉዎ ንሕና ግን ብዘይነቅጽ ዕንጨይቲ ንዳሉ ፍልልዩ እንዳወዳደርኩ ይኽነግረኩም ስለዚህ ግብጻውያን እሱ ጥራህ አይኮነን ነቲ ታቦት ድማ ናይ ግሪክ ቃላት አብ ልዕልቲ ታቦት እምነ በረድ ድማ ከም ዝቀረጽ ይገብሩ ስለዚህ ከም ዝቀረጽ ይገብሩሉ ናይ መስቀል ምልክት ድማ ይገብሩ አብ ልዕሊ ጽሐፍ ጥቅስ ድማ መዝሙር 87 መሰረታት ያ ውስጥ አድባር ቅዱሳን ያበድሮን እግዚአብሔር ለአናቅጸ ጽዮን ዝብል ቃል አውስጥቲ ታቦት ከም ዝቀረጽ ይገብሩን ሳቶም ንሕና ግን አብ ልዕሊ ታቦት እንቀርጾ እንታይ እንተዳ ተባይሉ ስመ ስላሴ ከም ዝቀረጽ ይገብሩ ስመ ስጋዊ ከም ዝግለጽ ይገብሩ አልፋ ወኦ ዝብል ከም ተወሳኺ ድማ ፊልጵስዩስ ምዕራፍ 2 ፍቅድ 10 ተዘሎ ንኢየሱስ ዝብል ስም ኩሉ ይንበርከኽ ዝብል አብ ለዕለቲ መሰዊኢ ከም ዝቀረጽ ይግበር ስለዚህ በሐፈሻ አው ልዕሊ ዘሎ ትሕስኡን እቲ እንደገና ድማ እቲ ዝተጻፈሉ ጽሑፍን ፍልሊ ዘሎ እኳ እንተኾነ 00 ኩላህና ግን ታቦት ንጥቀሚና እቲ ፍልሊ ዘሎ እንታይ እንተዳ ተባይሉ ንሕና ታቦት ብዕደት ስለነኽብሮ ብፍሉይ ድማ ታቦት ካብ ቤተ ክርስቲያን ወፃኢ ብታቦት ስለዝኸብር ንታቦት ፍሉይ ዝኾነ ጸሎተ ቡራኬ ስለዝግበረሉ ንዑ ዝግበረሉ ስርዓተ ጸሎት ስለዘሎ እንተ ዘይኮይኑ ንሕና ጥራሕ ብፍሉይ ታቦት ንጥቀም ኢና ኢልና ነዚ ክንገልጾ ኣይከኣለናን እዩ ማለት እዩ ስለዚህ እንትሕድ ኮይኑ ንምንታይ ኣብ ብሉይ ኪዳን ሓደ ታቦት ነይሩ ሓድሽ ኪዳን ከ ብዙሕ ታቦት ክግበር ተደልዩ እንተደኣ ተባሂሉ ናይዚ እቲ መሰረታዊ መልሲ እንታይ እንተደኣ ተባሂሉ አቡሊ ኪዳን ዝነበረ ታቦት ምስ ህዝብ ዝባህር ርክብ አይነበሮን ናይ ሓድሽ ኪዳን ታቦት ግን ብመገዲ እቲ መስዋዕቲ ምስ ኩሉ ህዝብ ዓለም ርክብ ስለዘሎ ኣብ ኩሉ ቦታ ታቦት ክግበር ግድን ክግበር ክኽእል ከም ዘለዎ ተገይሩ እዩ ስለዚ ታቦት ኣብ ኩሉ ክግበረሉ ዝተገብረሉ ቀንዲ ምኽንያት እቲ ኣብ ልዕሊ እቲ ታቦት ዝግበር መስዋዕቲ ምስ ህዝቢ ርክብ ስለዘለዎ እዩ እቲ ታቦት ድማ ቀንዲ ዕላምኡ ቀንዲ አገልግሎቱ እንታይ እንተዳ ተባሂሉ ነቲ መስዋዕቲ ነቲ ዝቀርብ መስዋዕቲ ከም መሰዊኢ ኮይኑ ክግልግል እዩ ነዚ እዩ ታቦተ ምስዋዕ ዝተባሃለ ናይ መስዋዕቲ ታቦት ማለት እዩ ብካልኣቦ ታቦተ ምስዋዕ ክብል እንከሎ ስለዚ በዚ ምክንያት እዚ ኣብ ኩሉ ቦታ ከም ዝግበር ተገይሩ እዩ ካብዚ ወፃኢ እውን ብስም ቅዱሳን ተቐሪፁ ከም ዝዳሎ እውን ይግበር እዩ እዚ ዝግበረሉ እቲ ቀንዲ ምክንያት እቲ ታቦት ክስራሕ እንከሎ ስም ናይቲ ጻድቕ ወይ ስም ናይቲ ሰማይት ኣብኡ ተቐሪፁ እቲ ቤተ ክርስቲያን ብሽሙ ከም ዝፅዋዕ ይግበር እዩ እቲ ዝደንቕ ግን እቲ ታቦት ብሽም ቅዱስ ምፅውዑ ንምንታይ እዩ ዝገርመና ምክንያቱ ታቦት ኣይኮነን እኮ ናይ እግዚኣብሔር መፅሓፍ ኢልና ዝፀዋዕናዮ መፅሓፍ ቅዱስ ንባዕሉ ናይ እግዚኣብሔር ቃል ዝተሸከመ ስም ቅዱሳን እኮ ኣርእስቲ ተዋሂቦ ንኣብነት እስክንርአይ ካብ ኣዲስ ኪዳን ወንጌል ማቴዎስ እዩ እኮ ዝብል ወይ ድማ ወንጌለ ማቴዎስ እዩ ዝብል እቲ ወንጌል እቲ ግን ናይ ማቴዎስ ወንጌለ ማቴዎስ ዝብል ኣርእስቲ ይወሃቦ እምበር ኣብ ውሽጡ ዘሎ ቃል ናይ እግዚኣብሔር ቃል እዩ ስም ዝተፀዋዓ ግን ብማቴዎስ እዩ ስም ዝተፀውዐ ብማርቆስ እዩ ስም ዝተፀውዐ ብሉቃስ እዩ ስም ዝተፀውዐ ድማ ብዮሃንስ እዩ ነገር ግን እቲ ውሽጡ ዘሎ ትሕዝቶ ቃሉ እዩ ልክዕ ከምኡ ድማ እቲ ቤተ ክርስቲያን ብስም ቅዱሳን ይፀዋዕ እምበር እቲ ታቦት ብስም ቅዱሳን ይቀረፅ እምበር እቲ ዝቐርብ መስዋዕቲ ግን ናይ ወልደ እግዚኣብሔር መስዋዕቲ እዩ መለኮታዊ መስዋዕቲ እዩ ናይቲ ጻድቅ መስዋዕቲ ይኮነን ናይ ድንግል ማርያም መስዋዕቲ ይኮነን ናይ ቅዱሳን መስዋዕቲ ይኮነ ናይ ጻድቃን መስዋዕቲ ይኮነ እቲ ዝቀርብ መስዋዕቲ ናይ ክርስቶስ መስዋዕቲ እዚ ጥራሕ ኣይኮነ ናይ መጽሓፍ ቅዱስ ስም ዝተዋህቦ ብቅዱሳን እዩ ጥራሕ ኣይኮነ ንሕና እውን እኮ ክንጥመቕን ከለና ዝወሃበና ስም ናይ ቅዱሳን ስም ወልደ ማርያም ተባሂልካ ተፀዊዕኻ ኢኻ ወልደ ድማ ወለተ ማርያም ተባሂልካ ተፀዊዕኻ ኢኻ ወልደ ጊዮርጊስ ተባሂልካ ተፀዊዕካ ኢኻ ወለተ ጊዮርጊስ ተባሂልካ ተፀዊዕካ ኢኻ እዚ ስም እዚ ንምንታይ ተዋሂብና ንሕና እውን ናይ እግዚኣብሔር ማሕደር ኢና ዝተቐደስና መቕደስ ስለዝኾንና ስምና ንሕና ድማ ብሰመ ቅዱሳን ንፅዋዕ ምክንያቱ እግዚኣብሔር ኣብ ዘለዎ ኩሉ ቅዱሳን ስለ ዘለዉ እግዚኣብሔር ንቅዱሳኑ ስለ ዘኽበሮም
ነቶም ዘኽበሮም ቅዱሳን ድማ ብስሙ ክጽውዑ ብስሙ ክቅረጸሎም ኣቤቱ ድማ ዘለዓለማዊ መፀውዒ ስም ክወሃቦም ቃል ኣትሎም እዩ። ትንቢተ ኢሳያስ ምዕራፍ 53። ስለዚ በዚ ምክንያት እዚ ታቦት ኣለና። ታቦትና ግን ካብ ናይ ብሉይ ክዳን ታቦት ዝተፈለየ ታቦት እዩ ማለት እዩ። ሃይማኖት ምትግ ር በተ ዋህዶ